ወምጽ ሰንበት በግርማ ሞገስ በአልባስ በካህናት በመዘምራን በዲያቆናት በመምህራን ተዓጅብና በቅዱስ ቁርባን ተዓጅብና ዕልልና ተባለ ክቡር ቅዱስ ስጉን ክቡር ደሙን በሊዕና ሰቲና ተቀቢልና ዕልልና ተባለ እግዚአብሔርና ተመስገነ ንወጽ دحاري كعا بعرقان كعا بمعته بمبتخره يفتح خوزي يفتح كاوزي نفتح حدقو ازينا يفرنج قداسيان رهات برهات اسكع زخونو قد اسكع زلخن قرب تزيكيلنا حروم منكا سنبت تمرت بيت زيكونكا حرومكا اماني حرومنا امنت زيكوننا ننسح يكفت تزلو حاطيات يدحدح نمن نكاهن وديه يبل سيراك حمشت شوعات حاتيات كان من نساح حاتيات كان من نزاز اي تفرح لنا يمو كنكليو نسها زي تنسحنا نامنك كاهن زي كدنا قد يبلكمن اتي وسعو اذنا زي تفتحيو زي تخفتيو ناي دغاوي ناي سغا قربتيو دشت راح زكب زطراقم زلو ورا حاتيات حكمنا يو صباح كقربي يزبل كحدتيو كحدتيو قوصران منتاي صباحنا يمنيا يتبل جيسب مستل رساتي هي اللي اكلال لتكيا صباح يكون صباح حكميه ولدو نعمتها حكميه ولدو يتولم اي بقى نعمتها محمامي زي يترف ندحري عمتها حكميه يبل دسه يبلن اي يبلن لومو يز حكم لمينو كاداس لمينو اواصيو اويلو بيزخات كبيلو بوخيو غانا نحاون لمينو نحنا ون حزا ابوتاتنا ممهران كهنات قريبنا بيت كريستيان مصينا كنا صاحي قبنا حيا حدث كدان رتعيا حدث كدان حيوتيا حدث كدان عوقتيا حدث كدان منغست سماياتيا كن منغست سمايات بقدوس قربانيو ومنفس قدوس أحدو أملاك آمين كبران آيين تغزيابهير كاهنات لايكانا مستير دياقونات كبر مقابي حديث فري سبهات كل خاتكم بب معارككم دحن دوعيلاتكم دحن دمشخاتكم كفبالو آمين حياو እግዚአብሔር አምላክ እግዚአብሔር ይመስገን ይልና ነኸነ መስገኖ ስለፈቀደ ቅዱስ ፈቃድ ይኹን ዘምህር ዝመክር ዝምዕድ እግዚአብሔር እዩ ልቦናና ሕልናና ናይ ምኽፋት ስልጣን ድማ ፈቃደይናታት ኮይና እሺልና ኮፊልና አእዛና ናይ ምጽላው ነጻነት ድማ ናትና እዩ ኤፍታህ እዚ ቃል እዚ ኣብ ማርቆስ ምዕራፍ 7 ቁጽሪ 34 ንረኽቦ ሓይለ ቃል እዩ እዚ ቃል እዚ ዝተዛረቦ ጎይታና አምላክና መድኃኔ ዓለም ኢየሱስ ክርስቶስ እዩ ነዚ ቃል እዚ ክዛረብ ምኽንያት ዝኾኖ ድማ ኣብ መዋዕለ ስብከቱ ካብ አድባር ናብ አድባር ካብ ቦታ ናብ ቦታ እናተዘዋወረ እንተምህር እንተሎ ካብ ሰማያ ሰማያት ዝወረደሉ ካብ ድንግል ማርያም ካብ ስጋ ስጋ ካብ ነብሳ ነብሲ ዝተዋሃደሉ ዓብይ ዓላማውን ዝወደቁ ንምልዓል ዝተሰብሩ ንምጽጋን ዝሓመሙ ንምፍዋስ ዶያነ ስጋ በተአምራት ዶያነ ነፍስ በትምህርቲ እናፈወሰ ዝነበረሉ በቋንቋ አራማይክ ወይ ድማ አራማይስጥ ይዝዋል እዚ ኤፍታህ ኣብ ሓደ ጽሑፍ ኤፍታሄ ውን ይብል እዩ ድምጸታ ከማያታ አራማይክ ኤፍታህ ወይ ኤፍታሄ ታ ኤፍታሄ ልማድያ ይብላ ታ ኤፍታህ ግን ትክክለኛ ናይታ ቋንቋ ናይ አራማይክ ቋንቋ ትክክለኛ ትርጉም ኤፍታሄያ
ኤብ ፓታታሕ ወይ ኤፓታሕ ይብልዎ በኣቶም ኤፓታሕ እዛ ቃል እዚኣ እዛ ምፍታሕ ወይ ከዓ እዚኣ ኤፍታሕ ትብል ብትግራይ ብግዕዝ ብዓረብ ብኣረማይክ ብትግረ ማዓረ ድምፀት ኣለዋ ኣብዛ ቃል እዚኣ ትርከብ ስለዚ ወነፀረ ሰማየ ወኣስተምሃረ ወነፀረ ሰማየ ወኣስተምሃረ ክብል እንከሎ ንሰማይ አንቃዕረረ አተንፈሰ እህህ በለ በለት ጎይታናን አምላኽናን መድኃኔ ዓለም ኢየሱስ ክርስቶስ ፍጹም ንዘይሰምዕ ዝነበረ ፍጹም ዘይዛረብ ዝነበረ ሓደ ሕሙም ሒዞምሉ መጽዮም እቲ ርእሱ እውን ነውዚ እንታይ እዩ ዝብል በእንተ በሃም ወጽሙም በሃም ማለት እንታይ ማለት እዩ ብትግራይ በሃም እንታይ ማለት እዩ ዓሻ ይኮነን በሃም ማለት ምዝራብ ዘይኽእል ልሳን አንደበት እናሃለዎ ቃል ከውፅእ ዘይኽእል ሓሳቡ ስምዒቱ ክገልጽ ዘይኽእል ምዝራብ ዘኣበዮ ቃል ምውፃእ ዘኣበዮ እዚ ጥራሕ ኣይኮነን ጸማም ክሰምዕ እውን ዘይኽእል እዝኑን ልሳኑን ዝተዓጽወ እዝኑን ልሳኑን ዝተቆለፈ ሓደ ሰብ ነበረ ወሃሊፎ ካይበ እምጢሮስ ሆረ እንተ ሲዶና ላይለ ገሊላ ማእከል አሰርቱ አይጉር ወአምጽኡ ሃዌሁ በሃመ ወጽሙመ ወአስተውቅዎ ከመይደይ እዴሁ ላይሌሁ ሰባት ካብ ገሊላ እናተመላለሰ ኸምህር እንከሎ ሰባት ሓደ በሃምን ጸማምን ዝነበረ ሒዞም መጽኦም ለመንዎ ንመን ንመድኃኔ ዓለም ኢየሱስ ክርስቶስ ለመንዎ ተማሕፀንዎ እንታይ ከኢሎምዎ ወአስተውቅዎ ከመይ ይደይ እዴሁ ላይሌሁ ኣብ ልዕሊኡ ኢዱ ከቕምጥ አካላዊ ኢዱ ከቕምጥ አካላዊ እግዚአብሔር ቃል ብተዋህዶ ብስግው ቃል ኣብ ልዕሊኡ እደ ምሕረቱ ናይ ምሕረት ኢዱ ከቕምጥ ተማሕፀንዎ ለመንዎ ወአስተምሃረ ማለት ሕዚ እዚኣ በታ ልማድና ክነምህር ሕዚ እውን ወአስተምሃረ ማለት አስተምህር ለነ ሰአልናከ እንተይልና አምሕረና አማለደና አላመነና እዩ መሃረን መሓረን ብልሳን ትግራይ ትፈልጥዎ ይኹም ኩለኹም ስለዚ ናብ ኣያት ኸይዚኣ እውን መሃረ ምህረ መሃረ እዚ እንታይ ማለት እዩ ሓድሽ ፍልጠት ሓድሽ ዕውቀት ሓድሽ ግንዛበ ሃበ ወይ ከዓ አምህረ እንትኸውን እንከሎ ምሕረ መሓረ ከዓ እንደገና ለመነ አማለደ ወይ ከዓ አማሕፀነ ተማሕፀነ ማለት እዩ እዚ ቃል እዚ ንክርስቶስ ኢየሱስ ስግው ቃል መድኃኔ ዓለም ኢየሱስ ክርስቶስ ምስ አብን ምስ ወልድን ምስ መንፈስ ቅዱስን ህልው እዩ ብመለኮቱ ብስልጣኑ ብባህርዩ ሓደ እዩ ኮይኑ ግን ከምህረና እንከሎ ከመይ ከምንመሓር ከምህረና እንከሎ ወነፀረ ሰማየ አንቃዕደወ አንቃዕረረ ምንቅዕራር ትፈልጡ ዲኹም እስከ እንቃዕረሩ ኩለኹም አንቃዕረሩ እወ አንቃዕረረ እዚ ምንቅዕራር ማስ ንላዕሊ ቋሕ በለ ንክልተ ነገር እዩ ወሪዱ ንክልተ ነገር እዩ ዝመጸሉ መድኃኔ ዓለም ክርስቶስ እቲ ሓደ አርአያ ንኽኾነና ከመይ ከምንመሃር ከመይ ከምነምህር ከመይ ከምንመሓር ከመይ ከምነምሕር ከመይ ከምንነብር ኩለንተናዊ ሕይወትና በበይ ከምንኸይድ ከምህረና እቲ ካልኣይ ከዓ ከምህረናን ክምሕረናን እዩ ዝመጸ ስለዚ ወነፀረ ሰማየ አንቃዕረረ ጠመተ ክርስቶስ ናብ ሰማይ ዝጸመተሉ ምክንያት እቲ ዝገብሮ ተኣምራት እቲ ዝገብሮ ድንቅ ነገር መንክራት ምድራዊ ዘይኮነ ሰማያዊ እዩ ኔና ዲና ስጋዊ ሕዚ ምድራዊ ዘይኮነ ሰማያዊ እዩ ካብ ታሕቲ ዘይኮነስ ካብ ላዕላ እዩ
ካብ ላዕላ እዩ ስለዚ ንስኻትኩም እውን ክትልምኑ ክትምሕሩ ክተስተማሕሩ ከለኹም ከምዚ ይበሉ ንክል ሰማያዊ ምዃኑ ንሕና እውን ኣብ ፀገምናን ሕማምናን ናብ እግዚኣብሔር ኣቦ ክንጥምት ከም ዝግበአና ንምሃረሉ ወይ ዘምሃረልና ክፍሊ እዚ እዩ ወአስተምሃረ ሓዘነ በለ እቲ ናይ ኣዳምን ደቂ ደቁን ውድቀት ጌጋ ኣብ ትሕቲ ኣብ እግሪ ኣጋንንቲ ምርጋፁ ንዘመናት ምቅጥቃጡ ኣብ ሓጢኣት ባሕሪ ምንባሩ እዚ ሓዘነ ሎሚ ኩላትና ውዚ ኮፍ ኢልና ዘለና ገና ካብ ልደትና ካብ እንውልደላ መዓልቲ ፈሊሞም ምሳና ዝተወልዱ እስካብ ሕዚ ብዙሓት ዝሞተለው ንሕና ግን ኣለና እዚ ዕድመ እዚ ንዓና መሃቡ ባዕሉ ይምሕረና እዩ ዘሎ ልቢ ግበሩ ተምሃሩ ተምሓሩ መሓሩ ክርስቲያን ኩኑ ዝብል ናውዚ የምፅእና ኣሎ ስለዚ እዚ ማለት ኢየሱስ ክርስቶስ ብሰንኪ ሓጢኣት ኣዳም ኣብ ልዕሊ ወዲ ሰብ ዝወረደ መከራን ስቃይን ርዩ ዝተሰምዖ ዓሚቑ ርሕራሄን ሓዘንን ይገልጽ ከም ሰብ መጠን ነቲ ስቃይ ተሰሚዕዎ ማለት እዩ ድኻም ተሰሚዕዎ ማለት እዩ ባዕሉ እውን እንተኾነ ኣብ ማቴዎስ ወንጌል ምዕራፍ 11 ወፅሊ 28 አንቱም ሰኽሙኹም ዝኸበደኩም ንዑ ናባይ ኣነ ከቕልለኩም ኣነ ከዕርፈኩም እየ ኣርዑተይ እውን ፈኲስ እዩ ሰኽመይ እውን ኣርዑተይ ልዝብ እዩ ፈኲስ እዩ ኣይኹም ኣይትደንግፁ ኣይትድከሙ ዝብል ሓይለ ቃል ንረክብ ኢና ውዚ ስለዚ ወአጋሃሶ እምሃበ ሰብ በባሕቲቶሙ ወወደየ አጻብዒሁ ውስተ እዘኒሁ ወተፍአ ወገሰሰ ልሳኖ ካብቲ ማእኸል ሰብ ከዓ ፍልይ ኣበሎ ካብቲ ማእኸል ሰብ ከዓ ድሕር ኣበሎ ናብ ካልእ ቦታ እውን ወሰዶ ኣግልል ኣቢልዎ ካብኡ ከዓ እንደገና ብኢዱ እንታይ ገበሮ እንታይ ድዮም ኢሎሞ ነይሮም ደይ እድየከ ላዕሌሁ እንድዮም ኢሎሞ ነይሮም በረከትካ ኢድካ ምሕረትካ ግበረሉ ነቢያት ፈኑ እድየከ አድህነነ እንድዮም ኢሎም ነይሮም ነቢያት ኢድካ ለኣኽ አልዕለና አድሕነና እንድዮም ኢሎምዎ ነይሮም እዚኦም ከዓ እንታይ ኢሎም ፈኑ እድየከ ደይ እድየከ ላዕሌሁ በሃም እዩ ጽሙም እዩ ባእታ እውን ክሰምዐሉ ክስምዐሉ ዘይኽእል ሰሚዑ እውን ክሃድመሉ ክሰርሐሉ ዘይኽእል ተሰሚዕዎ እውን ሓሳቡ ክገልጸሉ ዘይኽእል ብክልተ ዓበይቲ መቑሓት ዝተኣሰረ ሰብ እዩ ነይሩ ሎሚ ኣነ ንስኹምን ብክንደይ መቑሕ ኢና ተኣሲርና ዘለና ዝተኣሰርናሉ መቑሕ ንፈልጦ ዲና ክንደይ መቑሕ ተኣሲርና ንህሉ እቲ ስነ ጽሑፍ እቲ መዝሙር እቲ በገና እቲ መዝማሬ ኩለንተንኡ ደስ ዝብል ምድላዋት ደስ ዝብል ርእሱ ዘይለቀቀ ሰንሰለቱ ሓልዩ ዝኸደ ነይሩ እዚ እዩ ዘውግዕ ዝነበረ ስለዚ ወተፍአ ስታይሉ ወወደየ አጻብዒሁ ውስተ እዘኒሁ እዝንኹም ዶ ከምዚ ጌርኩም ትፈልጡ እዝንኹም ዶ ኮርኪርኩም ትፈልጡ ዕኩይ ወይ ከዓ እኩይ እንተሃልይዎ እውን እንተስ ብመፍትሕ እንተስ ብሳዕሪ ይግበርን እንተስ ብናቱ መሳርሒ ጌርና ንዕኩ ኾደ ንዕኩ ኾን ይዕኮ ይጽረግ ማለት እዩ ንምንታይ ዝጽረግ ምእንቲ ክሰምዕ ቃላት ሓሳባት ምእንቲ ክሰምዕ ከዝልኽ ተዓጽዩ ምእንቲ ጸማም ከይኸውን ንዕኩኾ ንጸርጎ ሕማቕ ድምፂ እንተመፀኻ እንደገና ከይንጸምም እንታይ ንገብሮ ንዓብሶ ንኤና ዲና ንዓብሶ እንታይ ንገብሮ ነጽሞ ቅዱስ ያሬድ ኣቦና ዓይኒ ይጹም እዝኒ ይጹም እንታይ ዝፅ ካሊኸ ኣፍ ይጹም ካብ ሕሱም ምርኣይ ካብ ሕሱም ምስማዕ ካብ ሕሱም ምዝራብ እዚኣቶም ይጹሙ ስለዚ ይጹሙ ይተሓረሙ ይጣዓፀው ንኽፋእ ይተሓረሙ ይጣዓፀው ንሰናይ ይከፈቱ ማለት እዩ ስለዚ ዛናይ አረማይ ቃል ኤፍታህ እትብል ተራሃው ተኸፈት ተፈታሕ ማለት እዩ እሞ ተኸፊትና ዲና ንኤና ተፈቲሕና ዲና ንኤና ርሂውልና ድዩ ዘኒኦ ኣብ ሕድሕድ ውልቀ ሕይወትና ክንርኢ ስለዚ ኣጻብዕቱ እውን ናብ እዝነ እተወ ኣንበረሉ ወተፍአ በለሉ እንደገና ይባሃል ዶ ወለድና ይውልዶ በለሉ
ካውኸ ወገሰሰ ልሳኖ እንደገና ልሳኑውን በኢዱ ገሰሰ እዝኑውን ልሳኑውን ኢዱ አንበረሉ ወነጸረ ሰማይ ወአስተማረ ወይቤሎ ኢፍታሕ ኢፍታሕ ተራሃው ብሂል ውእቱ ወሶዊሃ ተከስታ እዘኒሁ ወተፈተሃ ማይሰረ ልሳኑ ወተናገረ ርቱዓ እዚ ምስ በለ ሽዑ እንታይ ኮነ ልሳኑ ኣብቲ ሽዑ ውፃት ንፃት ሽዑ ቅፅበታዊ ልሳኑ ተፈትሐ እዝኑውን ሰምዐ بحق برتعو تناغره لب بلوزي وتناغره رتوعا حمو مسل حامي مخدحن كله قس بقص دي بحكمنا هوسيتاس وي قصبت بإيمنتو يبردك زبل قس بقص يكونن صملاو يايو مغبين انشتاي بغرون انشتاي بترمركوسون انشتاي يزغبر ነገር ግን ንሱ ቅጽበት ተፈትሐ ባባታ የብሉ የብሉ ጋጋ የብሉ ርቱዕ ፍጹም ርቱዕ ዝኾነ ቃላት ሐሳባት ተዛረበ ምክንያቱ ባዕሉ መድኃኔ ዓለም ኢየሱስ ክርስቶስ ናይ ምሕረት አምላክ ስለዝኾነ አውዚ ንሪኦ እቲ ዕውር ዝተወልደውን ከም ንሪኦ ረአይ ኪልተ ሓፀብ ምስተባሃለ ንሱውን ዕውር ነይሩ ካብ ዕሮቱ ዝተፈትሐ ንሱ ልሳን ነይርዎ ንሱ መልሓስ ነይርዎ ንሱ ቋንቋ ነይርዎ ዓው ኢሉ ጨሪሑ ተዛሪቡ ማለት ይጨሪሑ ብኻሊእ ቋንቋ ከይትሕዝዎ ኣስሚዑ ተዛረበ ማርያም ድንግል ትጸርህ ንብል ዲና ጨሪሓ ጨዲራ ዓዊላ ተዛሪባ ማለት እዩ ጨሪሑ ኦድ ዳዊት መሃረኒ አድሕነኒ ኢሉ ዓይኑ ግን ይርእን ዝነበረ ድሓረይ ሪኡ ምስ መፀ እቲ ዝረአየሉ ናቱ ዓይኒ እቲ ደጋዊ ዓይኒ እዩ ዓዊሩ ነይሩ ክንደይ ዓይኒ ኣለና አቤት ክልተ ክንደይ እዝነ ኣለና ክልተ ካሊእኸ ሓድሽ ሓሳብ አእዛን ዘአፋ አእዛን ዘውስጥ ዓይን ስጋ ዓይን ሕሊና ዓይን ስጋ ዓይን እዝነ ስጋ እዝነ ልቦና ክልተ እዝነ ኣሎ ኣብ ገዛኹም ክንደይ እዛን ኣለኩም ድሽ ትፈልጢኹም ወዶ ሰፊሕ ድሽ ኣሎ ፀቢብ ድሽ ኣሎ ዓብይ ድሽ ኣሎ ዓለም ሙሉእ ናይ ዓለም ሙሉእ ወረ ዝእክብ ድሽ ኣሎ نشتي نا أفريقيا كان يسف توسنا خفل عالم زكبله زي أديش مالتي يا تريادون كما أكو يتأديشون هاي تمس كل ورا تمس تصعب تأتو تدش نسو حدا يو جنا فتغستاي تقايرو ويهم سلازي النسو معدم تخلون تاعنا خنقور زقبنا بوزي صبو سمعنا آتينا اتحماك عبوزي كنوصو حدا فلاسفان تايلو دك تفاطرو يلو ساتهم تفاطرو انديوم زولو فطاري خبلوت تفاطرو يلو نسو تገርምያ ክልተ ዓይኒ ክንደይ ፍንጫሎ ክልተ ፍንጫ ክልተ ዓይኒ ክልተ እዝኒ ክልተ እግሪ ሓንቲ ኣፍ ነና ዲና ብዙሕ ክንከይድ ብዙሕ ክንሰርሕ ብዙሕ ክንርኢ ብዙሕ ክነጫኑ ብዙሕ ክንሰምዕ ሕዲት ክንዛረብ ዝገበረት ትመስል ኢሉ ተፈጥሮ ይልዋ ፈጣሪ ኢልና ንውሰደን እሕና ንሱ ካሊእ ማለት ፈጣሪ እዚ ገይሩልና ቶም ሕዋሳት 10 ሕዋሳት እዮም ዘለው ብሳይንስ 5 ሕዋሳት ኢልና ንውሰዶም ደሓን ስለዚ ወገሰጾሙ ይንግሩ ወኢለመኑሂ በአምጣነ ይከለኦሙ ተፈድፋደ ይንግሩ ለቱ ወፈድፋደ ያነክሩ እንዘ ይብሉ ሚ ሰናይ ኩሎ ዘገብረ ዝንቱ ብእሲ ለጽሙማን ያሰምዖሙ ወለባሃማን ያነብቦሙ እዚ ሰብ እዚ ክንደይ ሚሰናይ ክንደይ ጽቡቕ ገበረ ነቶም ጸማማት የስምዖም ሓደ እዩ ነንብብ ነርና ጎዶ ንሳቶም ግን ተኣምራት ይከታተሉ ይሪኡ ስለዘለው ተመልከቲ ፊልሚ መስሉ መብዛሕቶም ናይ ፊልም ናይ ድራማ ናይ ተዋሶ ተመልከቲ እዮም ዝመስሉ ብዙ ነቶም ጸማማት የስምዖም ነቶም ዕውራን እውን የብርሆሎም ኣሎ ከመይ ጽቡቕ ገበረ እናበሉ ተደነቁ
ስለዚህ አምላኽ ንወዲ ሰብ ክፈጥሮን ከሎ ንስጉኡን ነፍሱን ዘገልግሉ ሕዋሳት ዓዲልዎ እዩ ካብዞም ሕዋሳት እቲ ሓደ እዝኒ እዩ ልሳን እውን እዩ ስለዚህ እዚ ሰብ እዚ ብጋህዲ ዝረአ እዝኒ ከም ዘሎ ብስውር ዘድምፅ እዝኒ እውን ኣሎ ስጋዊ እዝኒ ኣሎ መንፈሳዊ እዝኒ ኣሎ ሃበነ እግዚኦ አእይንተ አእምሮ ካኡኸ ወአእዛኒነሂ ወትረ ቃለ ዘባቲትከ ኦጎይታ አዕንቲ አእምሮ ሃበና ናይ አእምሮ አዕንቲ ናይ ሕሊና አዕንቲ ሃበና አእዛናውን ኩልሳዕ ናትካ ቃል ይስማዓ ዝብል ልመናሎ ኣብ ቅዳሴ ክርስቶስ ኢየሱስ ባዕሉ እውን እንታይ ይብል ዞቦ እዝን ሰሚዓ ለይስማ ይብሎም ነይሩ ተአኪቦም ተንቤተ አይሁድ ተአኪቦም እንዳሃለው እንታይ ይልዎም ዞቦ እዝን ሰሚዓ ለይስማ ከዓዶ ንስኻ ሞኻዓዶ ጸማም ጌርካና ሞኻዓዶ ምሰዒንትና ምሰዝንናን ዕውራትን ጸማማትን ጌርካና ምርአይስ ትርእዩ ኢኹም ምስማዕስ ትሰምዑ ኢኹም ግን ኣይተስተውዕሉን ንኤና ዲና ኣነ ድየ ዝርኢ ዘለኹስ መብራህቲ ዝርኢ ዘሎ ትመብራህቲ ይርኢ ዲ ንሕና ንርኢ ዘለናስ መብራህቲ ዝርኢ ዘሎ ትመብራህቲ የፍጥጥ እዩ ዘሎ ግን ኣይርእን ታይ በበይሓልፍ ኣይርእን ትመብራህቲ ስለዚህ ኣብ መብዛሕትና እቲ ዒንትና እውን ከም ተውዘን የመብራህቲ ስቂሉ ዝፈጥጥ እንተኮይኑ ዋጋ የብሉን ወለድና እንታይ ይብሎም መንገዲ እናኸዱ ዋ ኣታ ሰላም እባበለኒ እንታይ ደኣ ኮይንካ ይብልሞ ወይ ወይ ኣንተ ዓይኒ ደይርኢ ልቢ እኮ እዩ ዝርኢ ይብሉ ዶ ይብልን ልቢ እዩ ዝርኢ ስለዚህ ኣብ ውሽጢ ልቢ እንታይ ኣሎ ማለት እዩ ዓይነ ኣሎ ኣብ ውሽጢ ልቢ እንታይ ኣሎ ማለት እዩ እዝነ ኣሎ ኣብ ውሽጢ ሕልና ዘሽትት ኣፍንጫ ውሳጣዊ መንፈሳዊ ሕዋሳት እውን ከም ዘለውና ክንግንዘብ ይግባእ እዩ ስለዚህ ስጋዊ እዝኒ ማለት እንታይ ማለት እዩ እንተይልና ምስማዕን ምድማፅን መቸም ብቋንቋ ትግራይ ከም ዝፈላለ ተማሂርኩም ኢኹም ምስማዕ እንታይ ማለት እዩ ዝኾነ ድምፂ ምስማዕ ዝኾነ ድምፂ ምስማዕ ማለት እዩ ምስማዕ ምድማፅከ አዳሚፅካ ላዕሊኡን ደጊኡን ውሽጡን ምርቁን ፈላሊኻ ምፍላይ መዓርን ዕረን ሓርፋፍን ለማፅን ፈላሊኻ ምስትውዓል ሰማያውን ምድራውን ሰማያውን ምንፋይ መንፊት ማለት እዩ ምድማፅ ማለት ምስትምቃር ምጥዓዓም ማለት እዩ ስለዚህ ተፈታሕ ኢልዎ ተራሃው ይከፈተልካ ተኸፈት አንታ ልሳንውን ተኸፈት አንታ እዝንውን ተኸፈት ንሕና ኮሎሚ አፍንጫና ተዓጽዩ እዝንና ተዓጽዩ ዓይንና ተዓጽዩ ኩለንተናና ሕዋሳትና ተዓጽዮም ኮይም ተዓጽዮም ደመይ ተዓጽውን እቶም ናይ ደገ ዝህልው ክመስልኹም ይኽእሉ እዮም እቶም ናይ ውሽጢ ኣይተኸፍቱን እቶም ናይ ውሽጢ እንተዝኽፈቱ ነይሮም መተናሳሕና ነይርና ኦጎይታ መሓረኒ ኢልና መቐረብና ነይርና ንሰባት እውን ከምቶም ሰባት መፂኦም ቤዛኻ ኢድካ ኣንብረሉ መሓሮ ከም ዝበልዎ ኣሕዋትና ኣቦታትና ኣዴታትና መሓዙትና ኣምፂና ናዑ ቤተ ክርስቲያን ሰምዑ ክርስቶስ ይምሓርኩም ድንግል ማርያም ተማልድኩም ኢልና መምፃናዮም ነይርና ግን የገበርና አንደበትና ተዓጽዩ ዝዛረብ ዝመስል ስጋዊ አንደበት አሎና መንፈሳዊ አንደበትና ተዓጽዩ መንፈሳዊ እግርና ተአሲሩ እዩ መንፈሳዊ ኢድና ተቆርሚ እዩ መንፈሳዊ ዓይንና ካኡ ደገ ወፃ እዩ እስኪ ተቆርቡ ኢድክ መውፁ ኢድክ ተቆርቡ ጥራሕ አየኹም ውዳሴ ኮንተ ይኮነን ቁርባን ውዳሴ ኮንተ ይኮነን ውዳሴ ኮንተ ቃል እዩ ሕግ ተቆርቡ ኢድክ መውፁ የለን ሓፍረት ዝመስለኩም እሺ ኸም እንተ ኮይንኩም ተዓጺና ኢና ዘለና ውሳጣዊ እዝንናን ውሳጣዊ ዓይንናን ተፈትሑ ተዝኸውን ነይሩ በዘይካ ኣብ ኢትዮጵያ ኣብ ካሊ ኣሃት ኣብ ቤተ ክርስቲያን ዘይቆርብ ምእመን ከም ዘሎ ትፈልጡ ዲኹም ዘይቆርብ ምእመን የለን ዝኣተወ ኣብ ቤተ ክርስቲያን ዝኣተወስ ዘይቆርብ ምእመን የለን በዘይካ ፍሉይ ምክንያት ንሕና ከዓ ኩላትና ንኣቱ 5 ወይ 6 ይቆርቡ ድዩ ይኮነን ሞኸዓ ዘኢተመጠወ ቁርባን ይሰደድን ቤተ ክርስቲያን ካይልና ነዝይም ነይኹም ዲኹም ይሰደድ ንብል ንመኒና ይሰደድ ዘለና ንባዕልና ኮይና ንረግም ዘለና ይሰደድ
ካፍቱ ቁርባን ዘይተቀበለሲ ይሰደድ ናይ እግዚአብሔር ሕግ አቃሊሉ እዩሞ ሞንታይ ስለዚ እግዚአብሔር አምላክ ካብዚ ምስተውዓል ይሃበና አእምሮና ይፍትሐልና ስለዚ ስጋው እዝኒ ድምጽን መስማዕ እዩ መንፈሳው እዝኒ ንምርዳ እዩ መንፈሳው እዝኒ ሃበነ እግዚኦ አይንታ አእምሮ ዋይዛኒ ነሂ ቃለ ዘባቲት ከይስማዓ ዝብል እዚ ነቱ ውሳጣው እዩ እዝነ ልቦናና እዩ አምላክ ሰሚዕኻ ብውሽጢ እንታይ ንዮ ኢልካ አስተውዕልካ ናብ ተግባር ምእታው እዩ ስለዚ አፈላላይ መንፈሳው እዝነሎ ስጋው እዝነሎ ሓድነቶም ስጋው እዝኒ ከም አፍ ደገ በር እዩ ስጋው እዝኒ በትመእተውንዮ በትመእተውንዮ እንታይ ንዮ በር እዩ በትበር ንሱ አትዩ አውሽጥ ኸዓ ዘስተማቅርንዮ ዘልምጽንዮ ዝነፍንዮ ዝኹምስዕንዮ ነይኹም ዲኹም አንታ በስምናስ እኮ ኮምሳዕቲ እንስሳ ኮይና ንመልዕ ይኮነ እተን ንመልዕ እንስሳ ኮምሳዕቲ ንሕና ኸዓ ዘይንኹምስዕ ነይኹም ዲኹም እተን ንመልዕ እንስሳ ኮምሳዕቲ እየን ንሕና ኸዓ ዘይንኹምስዕ ንሳተን ቀትር ብልዕ ዝወዓሎ ለይት እንታይ እየን ዝገብራ ጤል በጊዕ ብዕራይ ላሕሚ እዚኣተን እንታይ እየን ዝገብራ ለይቲ ኹምስዕ እየን ዝሓድራ ቀትር ዝኣከቦ ንሕና ድማ ቀትር ዝኣከቦምና ንኹምስዕ ይኮንናን ከማኣተን ቀትሪ ትምህር ዝወዓልናዮ አንብብ ዝወዓልናዮ ስምዕ ዝወዓልናዮ ብዝና አኪብና ኣብ ድቃስና ኮይና ነስተንትኖ ነስተማቅሮ ነሓኽዮ ነውፅኦ ነእትዎ ንበልዖ ንሰትዮ ፖፍ ንብሎ ነባርሮ እዚን ተዘይኮይና እትስተምሃ አሃ ሎማዓንቲ ለነስሓ ተማሂርና ኣለና ጽባሕ ክንሳሕ ድየ ኣብ ጸመረ ባዓ ክቆርብ ድየ ክቆርበለኒ እስከ ዓለም ለካ ተጋጊየ የነይረ ክንብል ይግባ ተዘይኮይኑ ንሕና ንዛረብ ንመስል በሃማት ንሰምዕ ንመስል ጸማማት ንፈልጥ ንመስል ደናቆሪና ማለት እዩ ስለዚ እምነት በመስማዕያ ቅዱስ ጳውሎስ ከም ዝወለ እምነት ካብ መስማዕያ መስማዕውን በቃል ክርስቶስ እዩ እምነት ካብ መስማዕያ ትመጽእ ካብ ምድማጽውን ያ ትመጽእ እምነት መስማዕ አይኮነትን ካብ ምድማጽ ያ ትመጽእ ምድማጽ ናብ ምንታይ ናብ ውሽጢ ትሰርጽ ናውጭ ትሰርጽ ሕዋሳት ትርኢ ትማል ትክክል ይንወርኩን ንብል ናብ ካህን ንኸይድ ንምብርከኽ ንነብዕ ንንሳሕ ቅዱስ ስጉኡን ክወርዶምን ንበልዕ ጉልበትና ንእግዚአብሔር ነግዝእ ስለዚህ ኤፍታህ ማለት ተኸፈት ተራሃው ክኸውን እንከሎ ስጋው እዝኑ ጥራሕ ዘይኮነ እቲ ናይ እምነት እዝኑ እውን ይኸፊትሉ እቲ ናይ ምስተውዓል ልቦንኡ እዝኑ ልሳኑ ብርቱዕ ተዛረበ ብርቱዕ አድመጸ አይሁዳውያን ብዘይርትዕ እዮም ዘድምጹ ነይሮም ብዘይርትዕ እዮም እውን ይዛረቡ ነይሮም ትዕቢተኛታት ትምክሕተኛታት እዮም ነይሮም ንሕና ብትምክሕትና ብትዕቢተኛ ለና ስለዚህ መዝሙር መስዋዕትን መባእን አይፈተኻን አእዛነይ ግና ከፈትካለይ ይብል ዝቃጸል ዘሐረ ይፈተኻን አእዛነይ ግና ከፈትካለይ አድመጽኩኻ አመስገንኩኻ ይኮም ምስጋን ማለት እዩ ምሳሌ 10:12 እውን ሰማዒ እዝንን ራእይ ዓይንን ክልቲኦም እግዚአብሔር ይዘገበሮም ስለዚህ ናይ እግዚአብሔር ንዋት ናይ እግዚአብሔር ቁሑት ናይ እግዚአብሔር ይዝኸውን አቁሑ ኮይም ዚያቶም እዚ ይቕሓ እዩ ዝሰምዕ እዚ ይቕሓ እዩ ዘሽትት እዚ ይቕሓ እዩ ዝዛረብ ዘመስግን እዚ ይቕሓ እዩ ዝምጽውት ዝሰርሕ እዚ ይቕሓ እዩ ዝግስግስ ናብ ቤተ እግዚአብሔር እዚ ይቕሓ እዩ ዘሰውዕል ዝኹምስዕ ናትና አቁሑትና እዚኦም ኩሎም ብልዕታት አካላትና እንታይና ነስረሖም ዘለና እዚ ክንርኢ አፍቲ መዝሙር ዝነበረቱውን ራእይ 2:7 እቲ መንፈስ ንማሕበራት ብለን ዘሎ እዝኒ ዘሎ ወይ ስማዕ እዚ እዝኒ እዚ እቲ መንፈስ ቅዱስ ተዋሓደ መንፈሳው እዝኒ እዩ እዝኒ ዘሎ ወይ ስማዕ ማለት ያዕቆብ 10:22 እውን ቃል እትሰምዑ ጥራይ ዘይኮንኩምስ እትገብሩ ኹኑ እንሰምዕ ቃል ጥራይ አይኮንና እንሰርሕ ንኹን እመዚ ሁሉ ቤት ትምህርት ሰንበት ተባሂሉ ሰንበት ንቆረብት ተዘይድኪሙ ቀዳስያን ረሃጽ ብረሃጽ እስካዕ ዝኾኑ ቀጥቀጥ እስካዕ ዝልኹን ቆርብ ተዘይክኢልና ሕሩምካ ሰንበት ትምህርት ቤት ዘይኮንካ ሕሩምካ አማኒ ሕሩምና አመንት ዘይኮንና ንነሳሕ ይከፈት ትዘሎ ኃጢአት ይድሕዳሕ ንመን ንካህን
وديه يبل سيراك حمشت شوعات حاتياتك نمنساح حاتياتك نمنزاز أي تفرح لنا يمو كنفرح يبلنان كنفرح يبلنان كنناصح يزلنا ስለዚህ ኢሳይያስ 50 ምዕራፍ ቁጽር 4 ጎይታ እግዚአብሔር ከምቶም ዝመሃሩ ክሰምዕሲ ንእዝነ የነቃቅሖ አሎ ጎይታ እግዚአብሔር እዝነይ ከፈተለይ አነውን አይ አበኹን አይ ሃለኽኩን ይብል አይ አበኹን አእዛነይ ክሰምዕ ከፈተለይ አነውን አይ ሃለኽኩን ሰሚዐ ስለዚህ ጾመ ረብዓ ይመጸሎ ዓብይ ጾም ይመጸሎ እናቆረብና እናጸለና ክንሕልፎ ጽራሕ ቤት ትምህርት ሰንበት መጽ ወይ ከዓብ ቤተ ክርስቲያን ምእመናን ተአኪብ ቤተ ክርስቲያን ተአኪብና መጽና ከበሮ ዘቢጥና ንኸይቶ ኮይና እዚ ክርስትና ይኮነን ምስላው እዩ ሓቃዊ ይኮነን ዕምበባ ሓሶት እዩ ዕምበባ ሓሶት ዘይፈልጥ ደለው እዚ ዕምበባ ሓሶት ዘለዎም ተኽልታት ኣለው ንምሳሌ ዱባ ዕምበባ ሓሶት ኣለዎ ክልተ ሰለስተ ሓደ ግዜ ወይ ክልተ ግዜ ዕምበባ ሓሶት ይረግፍ እሞ ቆጽሊ ዘሎ ይፍሪ ዕምበባ ሓሶት እዩ ክርስትናኹም እመነይ ትእመኑ ክርስትናና ወይ ድማ እዙይ ንዘይ ንፍጽም ማለት እዩ ኣብ ማቴዎስ 13:9 እውን ዘሎ መድኃኔ ዓለም ኢየሱስ ክርስቶስ ዘቦ እዝን ሰሚዐ ለይስማዕ ዝብሎ ብእዝኖም ከይሰምዑ ልቦም ደንዘዙ በማል ዝተገለጸሎ እዚ ብእዝኖም ከይሰምዑ ልቦም ደንዘዙ እቶም ክርስቶስ ኢየሱስ ተወድፍሊ ከብሎም ከሎ መንፈሳዊ ሰብ ክርስትና ዝተረድኦ ሰብ ሕይወታዊ ክርስትና ዘለዎ ምእመን ካብ ብዙሓት ይፍለ እዩ ካብ ሓጢአት ይፍለ ካብ ረበሽቲ ይፍለ ካብ ሓመይቲ ይፍለ ካብ ዘሞይቲ ይፍለ ካብ መንቀይናታት ይፍለ ንሕና ካብ መን ተፈሊና ሰንበት ነቅድስ ሰኑይ ለካሎም ማዓንቲ ሰኑይ እዩ ሰሉስ ረቡዕ ንድንስ መርዓ ክበሃል እስኪ ገለገለይና ኣብ ደርፊ ክኸውን ከሎ ብሳዕስዒት ንሕና ኣብ መዝሙር ክኾን ከሎ ብዝማሬ ንሕና ኣብ ኩላ ንሕና ዋ ይፍታሕ የድልኖ እዚ ተፈታሕ ተረሃው ጌጋ መባል የድልኖ እዚ ስለዚ እዚ ቅዱስ ዮሐንስ አፈወርቅ እንታይ ይብልና ኣሎ ጎይታ ነቲ ጽሙም ናብ ሰማይ አንቃዕሪሩ ዝፈወሶ እቲ ስልጣን ካብ ሰማይ ምዃኑ ንምርኣይ እዩ ይብል ምስ ንስሓ ኣተሓሒዙ ድማ ንስሓ ማለት እቲ ብሓጢአት ተዓጽዩ ዝነበረ ኣእዛን ነብስና ብቃሉ ክኽፈት እንከሎ እዩ ንስሓ ዘይተነሳሕና ናብነ ካህን ዘይከድና ግድ የብልኮምን እቲ ውስጣዊ እዝና ስለዘይተፈትሐ እዩ ዘይተኸፍተ እዩ ናይ ደጋዊ ናይ ስጋ ቆርበት እዩ ብሽ ጥራሕ ዝእክብ ዘጠራቅም ዘሎ ወራ ሓጢአት ካይተባሃለ መንወፀት መንኣተወስ ዝብል ዘሎ ስለዚ ውሳጣዊ ኣእዛንና ተተኸፊቱሲ ክንሳሒና ክንቆርቢና ይብል ኤፍታሒ ዝብል ድምፂ ጎይታ ናብ ልበና ዝኣቱ መፍትሕ እዩ እግዚአብሔር ንሰብ ክልተ ዓይነት ኣእዛን ሂብዎ እዩ እናበለ ይነግረና ቅዱስ ቄርሎስ እውን ከምኡ ብጾም ስጋና ክንቀጽዕ እንከለና መንፈሳዊ እዝና ተዓጽ ዝነበረ እንታይ ይብል ይኽፈት ኤፍታሕ ጾም ክንጸውም እንከለና ክንሰግድ እንከለና ክንጽልይ እንከለና መንፈሳዊ ሕዋሳትና ይፍትሑ ተመን ከልዕሎ እየውዚ ብሕልፊ ሃገረሰብ ዝዓበኹም ወይ ከዓ ኣብ ዝገዳእፍቲ ግድምታት ትወፁ ተመን እዝነ ኣለዎ ዶ የብሉን እዝነ ኣለዎ ዓይነ ኣለዎ ዶ የብሉን ኣለዎ እግረ ኣለዎ ዶ የብሉን ብኸውዲ እዩ ዝኸይድ ክንዲ እግሪ ዝጥቀምሉ እንታይ እዩ ከውዲ እዩ ይሰሓብ ተሰሓባይ እዩ ሓቅኹም ኢኹም ኣዒንተ ኣለዎ ክልተ ኣእዛን ኣለዎ ብኸውዲ እዩ ዝሰሓብ እዚ ፍጥረት እዚ ግሩም መምህርና እዩ ንዓና ምሕር ክበልዕ እንከሎ ምኻድ ይኣውዮ ኸውዲ ይረጉዶ እሞ ስጉኡ ይገዝፍ እሞ ምግታት ይኣውዮ ስለዚ ተዘይጎቲ ተዘይጎዩ ካብ ጸላይ የምልጥ ዶ የምልጥን እንደገ ብተወሳኺ ምሕር ብምብላዕ እዝኑ እንታይ ይኸውን ተረፈ ስጋ ይዓጽዎ እኩ ዘይኮነ ከምዝናትና ዝዓጽወስ ተረፈ ስጋ ይዓጽዎ እታ ዓይን እውን እንታይ እዩ ሞራድ እዮም ዝብልዎ ይሽፈን ብድሕሪኡ 40 መዓልትን 40 ለይትን ኣብ እዋን ክረምቲ ይጸውም እሞ ምስ ጾመ ብደቂቕ ነገር ሸሊኹ ይኸይድ ብድሕሪኡ መንእሰይ ይኸውን ይሕደስ ኔና ዲና ምስማዕ ይኽእል ሙጉያይ ይኽእል ምውፃእ ምውራድ ይኽእል
يحدث نحسخاتكم ون تمن صيمو تحداسي سغان حداسي سغا خمس رخه نسخاتكم كعنت صيمكم حداسي سغان حداسي نفسن ترخو يخم عوقت سغاوي عوقت منفساوي عوقت مدراوي عوقت سماياوي كخفتلكم يو افتح زبولو نزي بارامايك يمر كريستوس ኢየሱስ አምላክና በአራማይክ ውን የምር ስለዝነበረ ነዚ ዝቦሎ ስለዚህ አብ ጾምን ጸሎትን ተዚሃሊና ዝጠመዮ አይንፈልጥን ዘይጠመዮ ደጥሜት ይፈልጥዩ ዘይጾም ወደ ጽም ይፈልጥዩ ዘይዓርቅ ደዕርቃን ይፈልጥዩ ከምቲ ሰሎሞን ዝገበሮ ኣብ ቤተ መንግስቲ ዓብዩ ታይ ዝብል ዘለ ይልምን ታይ ምልማን ጠሚዎ ታይ ጥሜት ኢሉ ዝሓተተ ኔክም ዲኹም ኔና ዲና ስለዚህ ጾም ንጹምሙ እቶም ኣብ ኬንዳ ዘለው ኣብ እግሮኦም ዘለው ኣብ ቆርቆሮ ዘለው ኣብ በረኻ ዘለው ንሓሙሽተ ዓመት ዝኣክል ቀትሪ ብፀሓይ ለይቲ ብቁሪ ብንፋስ ተወቂዖም ዘለው ክንሰምዖም ኢና ክንደይናይ ስቃይ ከም ዘለዎም ክንሪኦም ኢና ስለዚህ ንጸማም ዝፈወሰሉ ተግባር ንሕና ደቂ ሰብ ብሰንኪ ሓጢያ ዝተዓጽወ መንፈሳዊ እዝንና ክኽፈተልና ይግባእ كخفتلنا كنكفتو يقبع سلازي مسحيوتنا كنريون كلنا كبران مؤمنان حزب كريستيان مسحيوتنا كنريون كلنا تايك خوز دمصتات نمسمع اذاننا لومي محبراوي مراخبتي ميديا اصمي مومنا كالي خنت ادميصون درفتات اصمي مومنا حاميت اصمي مومنا عالم لخا زبال بمولو زيلو اب غزانا حدا شحن حدا كندين چانل لفت تلفزيون አጽሚመውና አብይድና ዘለዋ ሞባይል አጽሚመናና ሒዘናና ከይንጽሊ ከይንሰግድ ከይንቆርብ ይፍታሕ ንፍታሐየን ግዜና ሀበን ስለዚህ 35 ኢሳይያስ 5 ታይ ሽዑ አዕንት ዕውራት ክኽፈታየን አዕዛን ጸማማቱን ክኽፈታየን እግዚአብሔር ቃል ዛተወልና ፈውሲ በክርስቶስ ተፈጽሞ እዩ አፍት ዳሕራይ ዘመን አዕንት ዕውራት ክኽፈታየን አዕዛንውን ጸማማቱን ክኽፈታ ከድምጻን ክዛረባየን ክቐንዑ እዮም ተባሂሉ ትንቢት ተነጊሩ ነይሩ ተፈጽምልና ካፍትናይ ቡሊ ኪዳን ጸልማት ድንግዝግዝ ዘይረአ ዘይፍለጥ ዝነበረ ጸልማት ዓዘቕቲ መሃሙቕ ናብ ሓዲስ ኪዳን ተፈታሕ ማትስ ሓዲስ ኪዳን ፍትሒ እያ ሓዲስ ኪዳን ርትዒ እያ ሓዲስ ኪዳን ሕይወት እያ ሓዲስ ኪዳን ዕውቀት እያ ሓዲስ ኪዳን መንግስተ ሰማያት እያ ግን መንግስተ ሰማያት በቅዱስ ቁርባን እዩ ናብ ቅዱስ ቁርባን ተወቂና ሁሉም ስለንኹስተሮም ሁሉም ስለንገድፎም ማለት እዩ ራእይ 3:10 እነሆ ኣብ ደገ ቆይመ እኹሕኹሐለኹ ይብለሎ እኹሕኹሐለኹ ሓደ እኳ ድምፀይ ሰሚዑ ደገ እንተኸፈተለይ ናብኡ ከኣቱ ምስኡውን ድራር ክበልዕ እየ ይብለሎ ጎይታ ክኸፍተልና ይደሊ እዩ ንሕና ግን ሃሊኽና ንሱ ይኹሕኹሕና እዩ ኣብ መሃለይ ዘላ ሓንቲ ኣደ ፍቑረይ ኳሕኮሐ ኣነ ከዓ ንሳ ከዓ ምኽንያት ክኹሕኩሓን ከሎ ተሓፂበ እየ ክረስሕ ድየ ቀይረ እየ ቁርኹዕኒ ድዩ እናበለት እናመኽነየት ዝኸፍተሉ ምሳኣነ ኣርሒቑ ኸይዱ ድሕሪ ብዙሕ ግውግው ክትከፍቶ ኸይዳ ከፊታቶ ይረኸበቶን ፍትዋ እዩ ፈታውያ እዩ እሞ ክትደልዮ ኸይዳ ኣብ መንገዲ ሸፋቱ ረኺቦም ወቂዖምዋ ቀጥቂጦምዋ እንታይ እስካዕ ሸፋቱ ኣጋንንቲ ይቕጥቁጡና እዮም ዘለዉ እሞ ኸይቕጥቁጡና ኣእዛንና ፈቲሕና ኣንደበትና ኣርቲዕና ነምስግን ካብ ሓሜት ንርሓቅ ካብ ክፉእ ወረ ንርሓቅ ካብ ሓሜትን ካብ ክፉእ ወረን እንተረሒቕና እዩ ኤፍታሕ ዝመላሓስካ ሓሶትን ጽልእን ካብ ምዝራብ ተኸፈታ ንበለን ካብኡ ንእዝኒ ካብ ክፍኣት ምሕላው ስጋው እዝንና ሓሜት ጸርፊ ወይ ከዓ ነፍስና ዝጎደሎ ዓለማዊ ደርፍታት ዘረባታት ካብ ምስማዕ ክንቁጠብ እዝንና ንጹሕ እንተዘይኮይኑ ቃል ኣምላኽ ክሰርጻ ይኽእልን እዝንና በሓሜትን ብደርፍን ዝመልአ እንተኾይኑ ቃል ኣምላኽ ከኣትዎ ይኽእልን እኩይ እዩ እኩይ ቶም ዓበይቲ ቦታትና እኮ መዕኮኺ ኣብ ምንታይ እዮም ተሰኪሞም ይኸዱ ኣብ ክሳደን ለተንዶ ንእሽተይ ማንካ ትመስል መዕኮኺ ለተን ሒዘን ኣይኸዳ ንሕና መዕኮኺ ዳዊት ኣለና ዶ መዕኮኺ መጽሓፍ ቅዱስ ኣብ ገዛና ኣለና ዶ መዓት ገዛ እኮ መጽሓፍ ቅዱስ እኳ ዘይብሉ ንሕና መዕኮኺ ኣብ ሰማይ ጸሎት ኣለና ዶ ንሕና ዋና እዝንን መልሓስን ከዕጹ ዘይኽእል ዝኸፍት ናብ ቅዱስ ስጉኡን ናብ ክቡር ደሙን በቂዕና ዶ
ኣብ ድንግልና ኣብ ንጽህና ዘለና እውን እሰይ ስሕተት ተጋጢሙ እውን ብንስሓ ኤፍታሕ ተባሂልና ይፍታሕኻ እግዚአብሔር ይባርኽኪ እግዚአብሔር ይፍታሕኻ ተባሂልና ክንቆርብ ይዝግበና ካብ ምንታይ ኢና ክንፍታሕ ደቂ ሎሚ ኩላትና እዛን ነና ናይ ስጋ እዛን መንፈሳዊ እዛን ክንፍታሕ ተኮይና ብጸሎትን ብንስሓን ክጸሪ ኣለዎ ሎሚ ስጋዊ እዛና ብብዙሕ ዓለማዊ ድምጽታት ደርፍታት እስኪ በብዝኸድካዮ መዓዝን በብዝኸድናዮ መንገዲ ኣብ ጽርግያ እውን ጢጥጲጢጥ እናተባሃለ እዛና ብዘስክፍ ንርኢ ኣለና ኣብዚ እውን ሰንበት ብቁርባን ሐሙስ ከዓ ብዕርቃን ኣይኮንና ንቆርብ ንምርዖ ዘለና እስኪ ንየኽም ዲኽም መናሰይ ታእዩ ክገብር ታእዩ ከምጽእ ሰንበት ብግርማ ሞገስ በአልባስ በካህናት በመዘምራን በዲያቆናት በመምህራን ተዓጅብና በቅዱስ ቁርባን ተዓጅብና ዕልልና ተባሃለ ክቡር ቅዱስ ስጉን ክቡር ደምን በሊዕና ሰቲና ተቀቢልና ዕልልና ተባሃለ እግዚአብሔርና ተመስገነ ንወጽእ دحاري كعا بعرق عن كعان بمعته بمبتخرة يفتح خوزي يفتح كوزي نفتح حدقو ازي ناي فرنج لماد ناي فرنج باهل مبرن ناتنا ناي كريستيان يكونن ناي امانيان سرعات لمدن برن ناي امنت سرعات يكونن አዳም አም ገነት እንደሃለወ ግርማ ሞገስ ነይርዎ ናይ ብርሃን አለባስ ነይርዎ አይሐፍራን አይተሐፍሮን ሐቢሮም ይጽልዩ ሐቢሮም ደስ ይልዎም ነይሮም ኃጢአት ምሰርሑ እንታይ ኮይኖም ዕርቃኖም እንደወጽዮም ወንሕና እውን እኮ ዕርቃንና ኮይና ንወጽእ ዘለና ዕርቃን እኮ ናይ ኃጢአት ምልክት እዩ ዕርቃን እኮ ካብ ናይ እግዚአብሔር ጸጋ ናይ ምዕራቅ ምልክት እዩ በፍጹም ጌጋይ ዝነገር እዚ አውዚ ዘለኹም መናእሰይን ንውሳትን ዓበይትን እውን ንደቅኹም ንባዕልና ክንውስን ይግበአና እዩ ጎይታ ኤፍታሕ ክብለና እንተ ኮይኑ ንሕና ክንነብዕ ኣለና ከምቲ ቤተሰቡን ጎራውቱን መሓዙቱን ሒዞም መጽዮም በይዛኻ ኢድካም ብረሉ ምሕረት ግበረሉ ዝበልዎ ምሕረት ግበረለይ ኢድካም ብረለይ ኣብ ገዛኻ ተንበርኪኸለኹ ንበል ፈለማናዓና بدحري خع قص بقص خالد كن قوتوت سواء سقطان نمرت كل ساعة تزاربتي كل ساعة لفلفتي كام مخانون سواء سقطان كنمرس أما أخل جبرغرغ عالم دمسي أملاخ أي سمعن أما أخل كبرو دمس أملاخ أي سمعن أما أخل دانسي أما أخل صغران دمس أملاخ أي سمعن دمس جاننتيو متشس قايلة حتياتي أنت تباهيلو نينا دينا قايلة حتيات دي حتياتن وحتياتي سلازي افتو قايلة خوين كاس مكزيار مسوعي كال كنبلو كاتو الناس ربشنا قرنيو بعضنا ناتينا كمتو ممهرنا ليك هواريات قدوس بيتروس كافتي ناي حتياتي ناتات بيت ايهود قصري وطيو ولق إلو وطيو قلطفو وطيو مرر إلو زنبعا نبعنا نلمن يفتح كنبهال كنفتح يفتح زبل دمص خنسمع عوشتنا كقالح منفساون سغاون دمصنا خنللي منفساون سغاون وساطاوي منفيت وساطاوي ميحي كنبرنا كردادن سرناين الناريلو ايمرو كنونن عشوخن ستن النريالو عين خنونن كحداتن امناتن النريالو عين خنونن اذا بيت كريستيان وحليا اذا بيت كريستيان سرعتاويتيا اذا بيت كريستيان زغود لا يلن ناتنا دخا من سنفنا ننتزي كوينو سلازي تخفت يبلو علو يبللو لومي اكزيابير نلبونانا تخفت يوللو بزعلة زي تصوعي زلو نصوعينا زلنا كاو كفو تعاطيخا نسناي نجر كتكفت ازي ناي صوم النسحان غزي عبي عدليو بصلوت ناب سماي انقعرر አንቃይደው ሰማይ አንቃረረ ንሰማይ ናብ ሰማይ አቦ ናብ ሰማይ ተነብር በል ካል ይደለዩ ከነንቃረን ከለ እንታይ ንብል ምዚያይልና አሃዱ ክባሃልን ከሎ ወለድና ከም ዝይብሉ ካህናት ከም ዝይብሉ ክንጽልኸልና ነንቃረር እንታይልና አቦ ናብ ሰማይ ተነብር ኣብ ምድር ወነሎ ትሕት ምድር ወነሎ ዕመቃተሎ አየራት الله እግዚአብሔር ታይዳ አብ ሰማይ ትነብር ክቡር ልዑል ኃያል ክንብልን ከለና ይናበር እግዚአብሔር ዘይርከወሉ ቦታ የለን ግን ልዑል አምላክ ክንብልን ከለና ይና ነንቃዕር
እዝኒ ሰማዒት ዓይኒ ረአይት ክልቴን እግዚአብሔር ይዝገብረን ክልቴን ናይ እግዚአብሔር እንተኮይነን እግዚአብሔር ነስራሐየን መንፈሳዊ እዝኒ ናይ እምነት አካል እዩ ስጋው እዝኒ ድን ናይ ቃላት ይሰምዕ መንፈሳዊ እዝኒ ግና ትርጉም ሕይወት ይርዳ ምስጢር የስትንትን ቤተ አይሁድ ገሊኦም ኩሎም አይኮንን ብዙሓት መንዮም ንኒቆዲሞስን ካዙ ለዝነበሩ እቲዮም መብዛሕቶም ትምክሕተኛ ዝነበሩ ቤተ አይሁድ ንባብን ቀለምን ቃልን ይሽምድዱ የጽንዑ ነይሮም አረማውያን ከዓ ምስጢር ይርድኡ ነይሮም ምስጢር ዝተረድኩ ከክርስቶስ ክንውለድ ኢሎም መጽዮም እቶም ናብ ሄሮድስ ተጸዊዖም ክርስቶስ በእይኹ ውለድ ዝተባሃሉ ወአንትኒ ቤተልሔም ምድረ ኤፍራታ እቲ ትሃቲም ነገሥተ ይሁዳ እስመ ምኔኪ ውፅእ ንጉሥ ዘርአዮሙ ለሕዝቤ እስራኤል ይዝላ ኣብ ቤተልሔም እዩ ዝውለድ ኢሎምዎ ኸይዶም ናብ ቤተልሔም ከይድድ እዩ ሰባይ ከይድድ እዩ ኣእዛኑ ይሰምዕ ደ ነይሩ ስጋዊ እዛኑ ልሳኑ ከይዛረብ ደ ነይሩ ብርቱዕ ግን ስጋዊ መንፈሳዊ እዝኒ ነይሩ ወዲ አይነበሮን ብምስጢር ዝርድኦ እንተ ዝኸውን ነይሩ ትሰብ ንሱ ከይዱ ተንበርኪኹ መሰገደ ወርቅን ጨርቅን አማሃን ከርቤን እኳ ተጎደሎ ዕጣን እኳ ተዘይብሉ ከይዱ ግን መዘመረ ነይሩ ናይ ከንፈር ዝማሬ ናይ እግሪ መስዋዕቲ ናይ ግዜ መስዋዕቲ መጽሕ ነይሩ ታይና ሞኾይና ንሕና እውን ነጽንዕ ንሽምድድ ከይንህሉ ሕይወትና ንርአ افتحي كنبال عايزان لبنا كخفتان تقينن قال أملاك نحوتنا كلوط أيو سلازي كلاتنا عزنا زلوا ويسمع بزبل أذاننا كل ما أنت سمع نحنا نابكهنا تابوتاتنا قريبنا بيتك زيابير مسينا تنسحنا خنمصلنا بيت كريستيان سماياويت هوسبيتاليا سماياويت حكمنا أيو صباح قربيه زبل كحدتيو كحدتيو قوصران منتاي صباحنا يمنيا يتبل جسم مستل رساتي هي اللي اكلال لتكيا صباح يكون صباح حكميه ولدو نعمتها حكميه ولدو يتولن اي بقى نعمتها محمامي زي يترف ندحري عمتها حكميه يبل دسه يبلن ايبلن لومو يز حكم لمينو قاداس لمينو اواصيو اويلو بيزخات كبيلو بوخيو غانان حاون لمينو نحنا ون حزا ابوتاتنا ممهران كهنات قريبنا بيت كريستيان مصينا كنا صاحي غبنا افتح تراهاو تخفت وديه حاتياتك نمنصح اي تفرح نصاخت كونيخا سلازبل املاك قدوسان እግዚአብሔር አይዛን ልቦናና አንደበት ناوشتن نايدجن حواساتنا كلهم قال أملاك نخسمعو قدوس فقادو يخون قدوس فقادو يجن نحنا الشي نبل آمين نبل كم تفلي يبيلو زفتحو زرزاربو زرطعو نحنا ون كافت عالم فلي نبل بولي كيدان الداميتي يانيرا ክርስቶስ ዝሰበኸ ክርስቶስ ዝበለ ገዝኡ ይፈርስ ንብረቱ ይውረስ ያትብል ነራ ፍሊሎም ከይዶም እዮም እትዕውር ተወልደውን ተፈልዩ እዩ ንፈለ ካፍት እንዳጭፈራ እንዳዳንቂራ ካፍት እንዳስኽራ እንዳሐሜት ንፈለ እግዚአብሔር አምላክ ምስጢሩን ጥበቡን ይፍትሐልና ይግለጽልና ኃይሊ ክብሪ ምስጋና ለእግዚአብሔር ይሁን ምሕረት አምላክ ጸሎት ቅዱሳን ይፈልየና